እሺ፣ ክብሪ ንኣምላኽ ይኹን። የሱስ ጎይታ እዩ። ቁሪ ከመይ ይገብር ኣሎ? ቁሪ ደሓን ድዩ? ቁሪ ከመይ ኣሎ ፓስተር? እሺ፣ እግዚኣብሔር ይባረኽ። ያው ሎማዓንቲ ዋላ እቲ ጽርግያ እውን ቁሪ ከም ዘሎ ምስክር ነይሩ። ክፉት እዩ ነይሩ ማለት እዩ። ሰብ ኣይረኣናን ክንመጽእ። ስለዚ I don't know፣ ብርቱዕ ቁሪ እኳ ይበሃል እዩ፣ ግን ቁርስ ኣሎ። እሺ፣ እግዚኣብሔር ይመስገን። ከመይ ቀኒኹም? ኩሉ ሰላም ድዩ? ሃገር ደሓን እዩ? ሃሌሉያ። ነዚ እግዚኣብሔር ይመስገን፣ ርኩብና ይኾን ኢልና ተስፋ ንገብር ማለት እዩ። ኣብቲ ትምህርትና ክንቅጽል ኢና። ኣብ ጸሎት ኢና ጸኒሕና፣ ዋታ ናብቲ ቃል ክንሰግር ኢና ማለት እዩ። ኣምላኽ ይመስገን። እግዚኣብሔር ቃሉ ይባርኽ። ኣብ ዝሓለፈ ግዜ እቲ ናይ መወዳእታ ፍርዲ ዝብል ሓሳብ ኢና ጀሚርና ዘለና ማለት እዩ። ከም ኢንትሮዳክሽን፣ ከም መእተዊ እየ ርእየ ሽዑ። እንታይ እዩ እቲ ዕላማ ናይቲ ትምህርቲ? እግዚኣብሔር ፈራዲ እዩ። ናይ እግዚኣብሔር ፍርዲ ኸኣ ከም ናይ ሰብ ኣይኮነን፣ ቅኑዕ ዝኾነ ፍርዲ ምዃኑ። እንደገና እግዚኣብሔር ክፈርድ ከሎ፣ ነገራት ክገብር ከሎ፣ ኩሉ ነቲ ንፍርዲ ዘድሊ ዘበለ ኩሉ ሓቅታት ኣምጺኡን ኣቕሪቡን ስለ ዝፈርድ፣ ኣብቲ ፍርዱ ኸኣ ምንም ዝጠዓሰሉ፣ ምንም ንድሕሪት ዝብለሉ ነገር የለን ማለት እዩ። እዚ ናይ መወዳእታ ባይንዲንግ ወይ ከላይ ላስቲንግ ዝኾነ ናይ መወዳእታ ፍርዲ ኣብ መን እዩ ዘሎ ማለት እዩ? ኣብ እግዚኣብሔር እዩ ዘሎ ማለት እዩ። ክብሪ ንኣምላኽ ይኹን። ኣብኡ ክንርኢ ከለና እንታይ ኢና ንብል ኔርና? ማለት ናይ እግዚኣብሔር ባህርያት፣ ብዙሕ ባህርያት ኣለዉ እንድዮም። ካብቲ ናይ እግዚኣብሔር ባህርያት ገሊኦም ምሳና ዝማቐሎም እዮም። ገሊኦም ከኣ ንርእሱ ኢሉ ዝዕቅቦም፣ ንርእሱ ኢሉ ዝሕዞም እዮም ማለት እዩ። ኣምላኽ ይመስገን። ሓደ ካብቲ እግዚኣብሔር ምስ ህዝቡ ዝካፈሎ፣ ምስ ደቁ ዝካፈሎ እንታይ እዩ እንድሕር ደኣ ኢልና፣ ናቱ ለውሃት፣ ናቱ ድንጋጽ፣ ናቱ ምሕረት፣ ናቱ ፍቕሪ ክንካፈል ይደልየና። ተማቐልቲ እቲ ኣምላኻዊ ባህሪ ምዃንና እዩ ናይ እግዚኣብሔር ቃል ዝነግረና። ምኽንያቱ ብፍልጠት ደግነቱ ዝተጸዋዕና ሰባት ስለ ዝኾንና፣ እቲ ምጽዋዕና ኸኣ ተማቐልቲ ኣምላኻዊ ባህሪ ክንከውን ገይሩና ኣሎ። ሓደ ካብቲ ብኮንፊደንስ ወይ ከላይ ብትብዓት ንዛረበሉ፣ ውሉድ ኣምላኽ ኢልና ክንዛረበሉ ዘኽእለና ኸኣ ንሱ እዩ። ናቱ ነገር እንታይ ክንገብር ከለና፣ ሪፍለክት ክንገብር ከለና፣ ናቱ ነገር ኣብ ህይወትና እንዳተራእየ ክኸይድ ከሎ፣ ምኽንያቱ ኣብቲ ውሽጢ ሰብና፣ ኣብቲ መንፈስና ናይ ምስ እግዚኣብሔር ርኽክብ ስለ ዝተገብረ፣ ናይ መንፈስ ቅዱስ ማሕደር ከኣ ስለ ዝኾንና፣ ኣምላኽ ይመስገን፣ ነቲ ናይ እግዚኣብሔር ባህርያት ኣብ ህይወትና ሪፍለክት ክንገብሮ ከምዚ እንጭነቐሉ፣ ሕጊግ ንብለሉ ደይኮነስ፣ ባህርያዊ ክኸውን ዘለዎ ጥራይ ግቡእ ኣትሞስፌር ነታ ህይወትና ንፍጠረላ። ካልእ እቲ ዘይምቀል ባህሪኡ፣ ከም ኩሉ ከኣልነቱ፣ ኩሉ ፈላጥነቱ፣ እቲ ኣብ ኩሉ ምርካቡ ዝኣመሰለ ባህርያት እግዚኣብሔር ኣሎ። ስለዚ ኣምላኽ ይመስገን፣ እዚ ናይ ኣምላኽ ጥራይ ዝተሓዘ ባህሪ ስለ ዝኾነ ተኻፈልቱ ኣይንኸውን ኢና። ኣብቲ ናይ ፍርዲ ዝመጸ፣ እቲ ናይ መወዳእታ ፍርዲ ወይ ከላይ እቲ ናይ መጨረሻ ቅኑዕ ወይ ከላይ ባይንዲንግ ወይ ከላይ ኣሳሪ ዝኾነ ፍርዲ፣ እቲ ናይ እግዚኣብሔር ፍርዲ እዩ። ክብሪ ንኣምላኽ ይኹን። ግን መጽሓፍ ቅዱስ ክነግረና ከሎ፣ ኣብ መንጎና ዘሎ ነገራት ንፈርድ ከም ዝኾንና፣ ኣብ መንጎና ዘሎ ነገራት እንታይ ክንገብር ከም ንኽእል፣ ኣናላይዝ ጌርናስ እዚ ቁኑዕ እዩ፣ እዚ ጌጋ እዩ ክንብል ከም ንኽእል፣ ብቐዳማይ ቃል እግዚኣብሔር ብርሃን ከኣ ንሓሶት ሓሶት፣ ንቕኑዕ ከኣ ቅኑዕ ኢልና ክንፈርድ ከም ንኽእል ቃል እግዚኣብሔር ይነግረና። ምኽንያቱ ካብቲ ናቱ ብርሃን ተኻፈልቲ ስለ እንኸውን፣ ቃሉ ከኣኒ ናይ እግዚኣብሔር ናይ ፍርዲ መሳርሒ፣ ዝዓበየ መሳርሒ ከኣ ቃሉ ስለ ዝኾነ፣ ብቃሉ መሰረት ከምኡ ክንገብር ንኽእል ኢና። እዚ ንዘራረበሉ ዘለና ግን ካብኡ ሕልፍ ዝበለ ብዛዕባ እቲ ናይ ዘለኣለም ፍርዲ ወይ ከላይ ናይ ሰባት ደስቲኒ ወይ ከላይ ናይ ሰባት ዕድሎት መወዳእታ ብጽሖት እንታይ ዝገብር ዝውስን ፍርዲ፣ እቲ ናይ መወዳእታ ፍርዲ ኢና ንዛረብ ዘለና ማለት እዩ። ኣምላኽ ይመስገን። እዚ ግን ንመን ጥራይ ዝተሓድገ እዩ? ንእግዚኣብሔር ጥራይ ዝተሓድገ እዩ። ስለዚ ኣብኡ ክንርኢ ከለና እግዚኣብሔር ፍቕሪ እዩ፣ እግዚኣብሔር ምሕረት እዩ፣ እግዚኣብሔር ለውሃት እዩ። ክብሪ ንኣምላኽ ይኹን። እዚ ማለት ግን እቲ ካልእ ገጽ ወይ ካልኣይቲ ካልእ ናይ ፍቕሩ፣ ናይ ጽድቁ፣ ናይ ቅድስንኡ መግለጺ ገይሩ ዝወስዶ ኸዓ፣ እቲ ዝቐጽዖ ዝፈርዶ ኸዓ ኣብ ቦትኡ ኣሎ ማለት። ስለዚ እቲ ዝዓበየ ናይ እግዚኣብሔር ባህርያት ወይ ካልኣይቶም ቀንዲ መግለጺ ናይ ባህርያት፣ ናይ እግዚኣብሔር ባህርያት ፍርዱ ኣይኮኑን። ምኽንያቱ መጽሓፍ ቅዱስ ክነግረና ከሎ ዋላ ከም ሰባት ኣብ ምሕረት እምበር ኣብ ፍርዲ ክንምካሕ ከም ዘይብልና ነገረና። ምኽንያቱ እግዚኣብሔር ሲ ብምሕረት እምበር ብፍርዲ ኣይኮነን ነገራት ዝገብረሉ። ግናኸ እንድሕር ኣብ ምሕረቱ ዘይጸንዐ ሰብ ግን ፍርዱ ክረኽቦ ብግዲ ይኸውን መወዳእታ ማለት እዩ። ስለዚ ብኸምዚ መልክዕ ክንሪኦ ጽቡቕ እዩ። ስለዚ እቲ ፍርዱ፣ እቲ ስትሮንግ ሳይድ ወይ ካልኣይቲ ብርቱዕ ወገኑ ናይ እግዚኣብሔር ደይኮነሲ ነጸብራቕ ናይቲ ብርቱዕ ወገን እግዚኣብሔር፣ ነጸብራቕ ናይ ጽድቁ፣ ነጸብራቕ ናይቲ ቅድስንኡ እዩ ማለት እዩ። ኣምላኽ ይመስገን። ስለዚ ናይ መወዳእታ ዓላማ ኣምላኽ ምድሓን ዶ ምፍራድ ንዝብል ኣብኡ ርኢናዮ ነርና። ኣምላኽ ዓለም ብኡ ክድሕን እምበር ንዓለም ክፈርዳ ንወዱ የሱስ ክርስቶስ ኣይለኣኾን። ብኡ ዝኣምን ኩሉ ህይወት ኣለዎ ኢልና ኣሎ። ኣምላኽ ይመስገን። ካብ ፍርዲ ከም ዝመለቐ እውን ነጊርና ኣሎ። ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ። ዝዕገሶ ዘሎ፣ ምጽኣቱ ዘደናጉዮ ዘሎ እውን ንምንታይ እዩ ኢልና ተንኪፍና ነርና። ካብ ፍርዲ ሰባት መታን ክመልቁ፣ ንወዲ ኣምላኽ ክፈልጡ፣ ናብ ምድሓን ክመጹ መታን እዩ። ስለዚ ኣምላኽ ተቓጻዊ ኣይኮነን። ናይ መወዳእታ ዕላምኡ ድማ ፍርዲ ዘይኮነስ እንታይ ማለት እዩ? ህይወት እዩ፣ ምድሓን እዩ፣ ምሕረት እዩ። ክብሪ ንኣምላኽ ይኹን። ስለዚ እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ክልተ ገጻት ኣለዎ እዩ ዝብለና ዘሎ። ናይ እግዚኣብሔር እንታይ ኣሎ? ለውሃቱ ተመልከት። ኣብ ለውሃቱ እንተጸናዕኻ፣ ግናኸ ኣብ ለውሃቱ ተደይጸናዕኻ ግን ናይ እግዚኣብሔር ጭከና ወይ ካልኣይ ናይ እግዚኣብሔር ፍርዲ ከም ዝረኽበና እዩ ዝነግረና። ስለዚ እዚ ንሰብ ሮሜ እዩ፣ ነቶም ኣመንቲ ተጻሒፉ ማለት እዩ። እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ነቶም ዝወደቑ ጭከኑ፣ ንኣኻ ግና ኣብቲ ለውሃቱ እንተጸናዕኻ፣ ለውሃት ኣምላኽ እንተዘይኮነስ ንስኻ እውን ክትቁረጽ ኢኻ እንዳበለ ይዛረብ ማለት እዩ። ምቑራጽ ከም ዘሎ፣ ፍርዲ ከም ዘሎ፣ ምቑራጽ ዝብል ዘሎ ኣብዚ ከምዚ ናይ ፕሩኒንግ፣ ናይ ምጽራይ ኣይኮነን። ነቲ ጸር፣ እቲ ጽቡቕ ፍረ መታን ክፈርስ ነቲ ዘይፈሪ ገረብ ይጽልጽሎ ኢሉ። ኣብ ህይወትና መታን እቲ ጽቡቕ ነገርና መታን ደሚቑ ክረአ፣ ጎሊሑ መታን ክረአ፣ ኣብቲ ካልእ ኤርያ ቦታታት እንታይ ይገብር እግዚኣብሔር? ይፈርድ እዩ። ብቓንዛዊ መንገዲ ካብ ህይወትና ይኣልዮ እዩ። ኣብዚ ግን ዝዛረብ ዘሎ ብዛዕባ ናይ እስራኤል ከመይ ኢሎም ካብ ህይወት ከም ዝረሓቑ፣ ንሕና ኸዓ ከመይ ኢልና ብዘይ ባህሪ መንገዲ ናብ ህይወት ኣምላኽ ከም ዝመጸና ክዛረብ ጸኒሑ፣ ንሕና እውን እንምክሓሉ፣ እንጸንዓሉ ነገር እንታይ ክኸውን ከም ዘለዎ ነገረና ኣሎ። ኣብቲ ምሕረት ኣምላኽ፣ ኣብቲ ለውሃት ኣምላኽ እንተጸናዕና ደኣልና እምበር፣ ተዘይኮነ ንሕና እውን ደቂ ዓይኒ መዓር ኣይኮንናን። ክትቁረጽ ተኽእሎ ኣሎ ማለት እዩ። ካብ ህይወት ኣምላኽ ክትወጽእ ተኽእሎ ኣሎ ማለት እዩ። ሓንሳብ ድሒንካ ማለት ንዘለኣለም ድሒንካ ማለት ኣይኮነን። Of course we have assurance ኣብቲ ምድሓንና ውሕስነት ኣሎና። ውሕስነት ዘይብሉ ምድሓን ኢና ድሒንና ኣይኮንኩን ድብል ዘለኹ። ግን ኩሉ ግዜ ኣበይ ኢኻ ትምክሕትኻ? እቲ ለውሃት ኣምላኽ፣ እቲ ናይ እግዚኣብሔር ምሕረት፣ እቲ ናይ እግዚኣብሔር ናይ ኣባታዊ ዝኾነ ፍቕሪ እምበር ናትካ ነገር ኣይኮነን ማለት እዩ። ክብሪ ንኣምላኽ ይኹን። ኣብ ናትና ክንምካሕ እንድሕር ጀሚርና፣ ካብቲ ኣምላኽ ዘለና ትውክልቲ እንድሕር ደኣ ወጺና፣ ንኣምላኽ ዘሎና እምነት ብዝተፈላለየ መንገዲ እንድሕር ደኣ ኢሮድ ኮይኑ ግን ናብቲ ፍርዲ ገጽ እውን ምኻድ ከም ዘሎ ይነግረና ማለት እዩ። ስለዚ ናይ ኣምላኽ እቲ ዝዓበየ ባህሪኡ ወይ ከላይ እቲ ዝዓበየ፣ እቲ ስትሮንገስት፣ እቲ ብርቱዕ ባህሪኡ ወይ ከላይ እቲ ኣጸቢቑ ዲስፕለይ ዝገብሮ፣ ዘርእዮ፣ ዝገልጾ ባህሪኡ ናይ እግዚኣብሔር ምሕረትን ናይ እግዚኣብሔር ለውሃትን እዩ። እቲ ጽቡቕ ባህርያቱ እዩ ማለት እዩ። ኣምላኽ ይመስገን። ሶ ኣምላኽ ንዓለም ብጽድቂ ክፈርዳ እዩ ኢልና ነርና። እዚ ነብሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ንኣመንቲ እዩ ዝዛረብ ዘሎ ማለት። ነብሲ ወከፍ ብዘይ ኣድልዎ ከከም እንታይ ገይሩ? ከከም ግብሩ ገይሩ ዝፈርድ ንዕኡሲ ኣቦ ኢልኩም ትጽውዕዎ ካብ ኮንኩም። ስለዚ ኣቦኹም እዩ ኢለና ኣሎ። ኣቦ እዩ። ክብሪ ንኣምላኽ ይኹን። ግን ኣቦ ገይሩ ከም ውሉዱ ገይሩ ኣዶፕት ስለ ዝገበረና፣ ናቱ ውሉድ ስለ ዝኾንናን ኣቦ ክንብል መሰል ስለ ዝረኸብናሲ፣ ብዘይ ፍቕራዊ ረቨረንስ፣ ብዘይ ፍቕራዊ ዝኾነ ኣኽብሮት፣ ብዘይ ፍቕራዊ ዝኾነ ፍርሃት ክንነብር ግን ኣምላኽ ኣይደልየናን እዩ። ነቲ ንኹሉ ከክም ግብሩ ዝፈርድ ኣምላኽ ኣቦ ኢልኩም ትጽውዕዎ ካብ ኮንኩም፣ ኣብዚ ምድሪ ግሽነትኩም እንታይ ግበሩ ኢልና ዘሎ? ብፍርሃት ንበሩ ይብለና ማለት እዩ። ኣምላኽ ይመስገን። ስለዚ ኣብዚኣ ክንወስዳ ደልና ዘለና ፍርዲ ናይ መን ይብለና ኣሎ? ናይ ኣቦ እዩ። ንኹሉ ከከም ግብሩ ዝፈርድ መን እዩ? ኣቦ ይብለና ኣሎ። ኣምላኽ ይመስገን። ስለዚ ኣምላኽ ነቲ ዘመን ድንቁርና ኣሕሊፉ ይብለና ብግብረ ሃዋርያት 17 እውን፣ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበስ ዝሃቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ኣብዚ ኸኣ ብለና ኣሎ፣ ኣምላኽ ሓንቲ መዓልቲ ወሲኑ ኣሎ ማለት እዩ። ወሰነሉ ውሳኔ ኸኣ እንታይ እዩ? ንዓለም ብምንታይ ክፈርዳ ይብለና ኣሎ? ብጽድቂ ክፈርደላ። በቲ ካብ ምዉታት ዘተንስኦ እሞ ኸኣ ንኹሉ ሰብ ብኡ እምነት እናሃበ፣ ንሰባት ናብ ጽድቂ ዘምጽኦ ዘሎ ሰብኣይ ብክርስቶስ የሱስ ገይሩ ንዓለም ዝፈርደላ መዓልቲ መዲቡ ኣሎ። ስለዚ እቲ ፍርዲ ናይ ኣቦ ኸኣ እንታይ ዓይነት ፍርዲ ከም ዝኾነ ይነግረና ኣሎ? ብጽድቂ ዝፈርደላ፣ ብቕንዕና፣ ብጽድቂ። ጽድቂ ማለት፣ ብዙሕ ግዜ ጸዲቕና ዝብል ቃል ብፍላይ ንዘይኣምኑ ሰባት ጸዲቐ እየ ክንብሎም ከለና እንታይ እዩ ዝርድኦም? ምስቲ ሃይማኖታዊ ደምጻእና ድሕረ ባይታ ጽድቂ ማለት ምልኣት፣ ፍጽምና፣ ወይ ብዘይ ጎደሎ፣ ብዘይ ኣበሳ ምዃን ገለገለ እዮም ዝወስድዎ ማለት እዩ። ጽድቂ ማለት ቅኑዕ ማለት እዩ። ቅኑዕ ማለት እዩ። ፖዚሽናሊ እንታይ ምዃን ማለት እዩ? ትኽክል ዝኾነ ኣቃውማ ወይ ከላይ ቅኑዕ ዝኾነ ኣቃውማ ምሓዝ ማለት እዩ። ጽድቂ ትብል ዘላ ኣብዚ ቃል ከኣ እንታይ እያ ትምልከተና ማለት እዩ? እግዚኣብሔርሲ ብቕንዕና ትኽ ብዝበለ መስመር ነትን ነትን ብዘየዳሉ መንገዲ እንታይ ክገብር እዩ? ንዓለም ዝፈርደላ ግዜ መዲቡ ኣሎ። ስለዚ ስለ ዝኾነ ኸኣ ግዜ ከሎ ንኹሉ ሰብ እንታይ ገይሩ ኣሎ ማለት እዩ? ናይ ንስሓ ዕድል ሂቡ ኣሎ። ንኹሉ ሰብ፣ እግዚኣብሔር ንኹሉ ሰብ ግዜን ኣጋጣምን ይህቦ እዩ። ክንሪኦ ኢና ማለት እዩ፣ እንዳረኣናዮ ክንከይድና። ኣብ ቅድሚ ፍርዲ ኣምላኽ ምስ ቀረበሲ ማንም ሰብ ንስኻ ዓማጺ ኢኻ ንሲኦል ክትሰደኒ ክብለሉ ብዘይኽእል መንገዲ ንነፍሲ ወከፍ ሰብ እንታይ ይገብር እዩ? ዕድል ይህብ እዩ። እንድሕር ደኣ ብጽድቂ ክፈርድ ኮይኑ እንታይ ገይሩ ኣሎ ማለት እዩ? ንነፍሲ ወከፍ ሰብሲ ኣሉ ክብለሉ ዘይኽእል ለውሃቱን ምሕረቱን እንታይ ገይሩ ኣሎ? ኣርእይዎ ኣሎ። መወዳእትኡ ኸኣ ክፈርድ ከሎስ እቲ ፍርዱ እንታይ ኮይኑ እዩ ዝርከብ? ጽድቃዊ ወይ ከላይ ፍትሓዊ ኮይኑ እዩ ዝርከብ። ብቐዳማይ ይብለኩም ነይረ። ዋላ እነፍቅሮም እንፈትዎም ሰባት እንድሕር ደኣ ክፍረዱ ርኢናሲ ኣምላኽ ጻድቕ ኢልና ምስ ኣምላኽ ኢና ንሰማማዕ እምበር ምስቶም ዝፍረዱ ሰባት ኣይኮንና እንታይ ንኸውን? ሲምፓታይዝ ንገብር ወይ ንደናገጽ። ምኽንያቱ ናይ እግዚኣብሔር ፍርዲ እንታይ እዩ? ጽድቂ ስለ ዝኾነ፣ ቅኑዕ ስለ ዝኾነ፣ ከም ናይ ሰብ ኣይኮነን፣ ሓዋዊስካ ኣይኮነን ማለት እዩ። ስለዚ እቲ ናይ ፍርዲ ስራሕ ንወዱ እዩ ተዋሂቡ ኣሎ። ኣብዚ እንታይ ኢልና ኣሎ? ኣምላኽ ፈራዲ ምዃኑ ነጊርና፣ ግን ብወዱ ኢልና ኣሎ። ብመን እዩ ዝፈርድ? ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ይፈርደላ። በቲ ካብ ምዉታት ዘተንስኦ እሞ ኸኣ ንኹሉ ከኣኒ ጽድቂ እንዳሃበ፣ እምነት ዝሃበ ብኡ ገይሩ እዩ፣ ብወዱ ብየሱስ ክርስቶስ ገይሩ እዩ ክፈርድ ይብለና ኣሎ። ስለዚ ጽድቂ እቲ ፍርዲ ንመን ይሂብዎ? ንወዱ ንየሱስ ክርስቶስ እዩ ሂብዎ። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ። ሕጂ ብዙሕ ግዜ ፍርዲ ናይ ኣምላኽ እዩ ኢልና እንዲና ዛዚምና። እንድሕር ደኣ ወዲ ፍርዲ ኤክሰርሳይዝ ክገብር፣ ኤግዘኪዩት እንድሕር ደኣ ክገብር ጀሚሩ፣ እንድሕር ደኣ ፍርዲ ክፍጽም ጀሚሩ ሲ ናይ ምንታይ ፖዚሽን ይሕዝ ኣሎ? ናይ ኣምላኽ ፖዚሽን ይሕዝ ኣሎ። ብርግጽ ከኣ ኣምላኽ እዩ። ስለዚ ኣምላኽነቱ እዩ ዘርእየና ኢንዳይሬክት ማለት። ብኻልእ ኣዘራርባ ወዱ የሱስ ክርስቶስ ንሱስ ኣምላኽ ከም ዝኾነ፣ ናይ ኣምላኽ ባህሪ ከም ዘለዎ፣ ፍርዲ ከኣ እንታይ ክገብር ከም ዝኽእል ማለት እዩ፣ ክፍጽም ከም ዝኽእል ንርኢ ማለት እዩ። ኣምላኽ ይመስገን። ስለ ዝኾነ ከኣኒ ከምዚ ብዙሕ ግዜ ኣብቲ ናይ ስሕተት ትምህርቲ ኩሉ ግዜ ኣብ ክርስቶስ እንዲ ዘተኩር፣ ከተኩር ከሎ ከኣ እንታይ እዩ? የሱስ ክርስቶስ ኦኬ፣ ነቲ ዘሎ ሓቅታት ዲናይ ክገብርዎ ስለ ዘይክእሉ፣ እወ፣ is supreme creature ማለት ኣዝዩ ልዑል ዝበለ ፍጡር እዩ። ልዑል ፍጡር እዩ፣ ግና ኣምላኽ ኣይኮነን። ማዕረ ኣምላኽ ኦምኒፖተንት፣ ኦምኒሸንት ዝኾነ እግዚኣብሔር ግን ኣይኮነን ኢሎም እዮም ዘብሉ ማለት እዩ። ስለዚ ነቲ ዝገብርዎ ናይ ጎይታና የሱስ ክርስቶስ ንኣብነት ናይ ምፍጣር፣ ክርስቶስ የሱስ ሰማይን ምድርን ከም ዝፈጠረ ይነግረና ማለት እዩ። ኣብ ቆሎሴ ክዛረብ ከሎ ብኡ ንዓለም ዝፈጠረ ወዱ የሱስ ክርስቶስ ኢልና ኣለና። ነገራት ፈጢሩ እንዲ ክትብሎም ከለኻ ኣምላኽ ተጠቒሙሉ ብኡ ገይሩ ፈጢሩ ክዓይ ከሎሲ ከም መጠቀሚ ገይርዎ። ግናኸ ኣብኡ እንድሕር ዳሪና እንታይ እዩ ዝብለና? ኩሉ ብኡን፣ ኩሉ ካብኡን ብኡን ንዕኡን እዩ እሞ ኢሉና ኣሎ። ኣምላኽ ይመስገን። ኣሜን። ንማንም ኢሉ ኣይኮነን ፈጢርዎ። For his pleasure፣ ንናቱ ደስታ፣ ንናቱ ዕጋበት፣ ንናቱ በቃ ጽቡቕ ነገር ኢሉ ዝፈጠሮ ከም ዝኾነ፣ ነቦ ጥራይ ኢሉ ከም ዘይኮነ ይነግረና። ብሓደ እዮም ኦፍ ኮርስ ዝዓዩ። ኣብዚ እውን ይብለና ኣሎ ማለት እዩ። ኣምላኽ ይመስገን። ከምቲ ነቦ ዘኽብሮ ገይሩሲ ንወዲ ኸዓ መታን እንታይ ክገብሮ? ከኽብሮሲ ኣምላኽ ፍርዲ ዘበለ ኩሉ ንወዲ ሃቦ እምበር፣ እንታይ ይገብር እዩ? ኣምላኽ ኣቦ ንሓደ እኳ እቲ ጻድቕ ፈራዲ ኣቦሲ ፍርዲ ዘበለ ኩሉ ንመን ሂቦ? ንወዲ የሱስ ክርስቶስ ሂቦ። መታን እንታይ ክገብር? ዓለም ከምቲ ነቦ እተኽብሮን እተፍቅሮን ጌራ ንክርስቶስ የሱስ ክርስቶስ ከዓ እንታይ ክትገብሮ? ከተፍቅሮ ወይ ከላይ ከተኽብሮ። መጽሓፍ ቅዱስ ብንጹር ነጊርና ኣሎ። ኣምላኽ ክብሩ ምስ ማንም እንታይ ኣይገብርን እዩ? ኣይመቅልን እዩ። ኣሜን። ስለዚ ኣብዚ እውን እቲ ናይ ክርስቶስ የሱስ ኣምላኽነትን ፈራድነትን ንርኢ ኣለና። ንወዱ ንየሱስ ክርስቶስ እዩ እንታይ ክትገብር ሂብዎ ማለት እዩ? ክፈርድ ሂብዎ። ኣቦ ብርእሱ ህይወት ከም ዘላቶ ወዱ እውን ከምኡ ብርእሱ ህይወት ክትህልዎ ህይወት ሃቦ። ወዲ ሰብ እዩ እሞ ክፈርድ ስልጣን ሃቦ። ካልኣይቲ ኸዓ እንታይ ትብል? ኣብዚ ኸዓ ንርኢ ኣለና። ኣምላኽ እዩ ክፈርድ ስልጣን ኣለዎ። ማዕረ ኣምላኽ ክብረት ዝግብኦ እዩ፣ ክፈርድ ስልጣን ኣለዎ። ኣምላኽ ይመስገን። ኣብዚ ኸዓኒ ወዲ እዩ፣ ወዲ ሰብ እዩ እሞ ኢሉ ክፈርድ ከዓ እንታይ ገበሮ? ስልጣን ሃቦ። ቀዳማይ ኢለኩም ነይረ። እቲ ፍርዲ ኣምላኽ ክግበር ከሎስ ናበይና? ናብቲ ፈራዲ ኩሉ፣ ናብቲ ጻድቕ ዝኾነ ኣምላኽ ከም ዝበጻሕና፣ ናብ የሱስ ማእከላይ ሓድሽ ኪዳን ከም ዝበጻሕና፣ ናብቲ ካብ ደም ኣቤል ዝሓሸ ዝዛረብ ደም የሱስ ክርስቶስ ከም ዝበጻሕና ርኢና ነርና። ኣምላኽ ይመስገን። ኣብዚ እውን እቲ ሓሳብቲ ኣይደግማ ኣሎ ማለት እዩ። ወዲ ሰብ እዩ እሞ እቲ ፍርዲ ሲ ኣቦ ንምንታይ ባዕሉ ኤክሰርሳይዝ ክገብሮ ዘይደለየ እንድሕር ዳ ኢልና ሲ፣ ኣትሊስት ናይ ሰባት ድኻም ዝርዳእ፣ ናይ ሰባት ውፃእ ውረድ ዝፈልጥ፣ ኢን ፐርሰን ማለት እዩ። መፂኡ ተመኮሮ ብኣካል ማለት እዩ። ኣቦ እፈልጦ እዩ፣ ዘይፈልጦ ኮይኑ ኣይኮነን። ግን መፂኡ ሲ፣ ክልተ ብዙሕ ዓይነት ፍልጠት እዩ ዘሎ። ካብቲ ፍልጠት እቲ ሓደ እንታይ ይመሲልኩም? ኤክስፒሪየንሻል ኖውሌጅ ዝበሃል ኣሎ። ተመክሮኣዊ ዝኾነ ፍልጠት ትምኮሮ። ጥራይ ብርሑቕ ብቲዮሪ ጥራይ ዘይኮነሲ ግብራዊ ብዝኾነ መንገዲ ኣብቲ ቦታ ኣቲኻ እትፈልጦ ፍልጠት ኣሎ። ስለዚ ከምኡ ዓይነት ፍልጠት እዩ ናይ ጎይታና የሱስ ክርስቶስ ማለት እዩ፣ ካብቲ ናይ ኣቦ ዝፈልዮ። ስለዚ ወዲ ሰብ እዩ እሞ ክፈርድ ከዓ እንታይ ገበሮ? ስልጣን ሃቦ ይብለና። ክብሪ ንኣምላኽ ይኹን። ስለዚ ፍርዲ ናይ መን እዩ? ናብ ወዱ ናይ የሱስ ክርስቶስ እዩ። እቲ ጽቡቕ ነገሩ ግን ክፈርድ ከሎሲ ናይ ሰብ ድኻም፣ ናይ ሰብ ዓቕሚ፣ ናይ ሰብ እንታይ እዩ እቲ ቅልስ ይፈልጥ እዩ። ክብሪ ንኣምላኽ ይኹን። ስለዚ ድሕዳ ዝክሩ ኮንኩም ናይ እግዚኣብሔር እቲ እንታይ ንበሎ ሪሰሲቭ ካራክተር ዶ ንበሎ፣ እቲ ኣጸቢቑ ዲስፕለይ ዝግበር ባህሪ ዘይኮነስ እቲ ከም መግለጺ ጽድቁን እቲ ፍትሑን ዝግለጽ ባህሪ ከም ዝኾነ እዚ ፍርዲ ርኢና ነርና። ስለዚ ጎይታና የሱስ ክርስቶስ እውን ብተመሳሳሊ ማለት እዩ። ባህ ኢልዎ ኣይኮነን እቲ ፍርዲ ኤክሰርሳይዝ ዝገብሮ፣ ደስ ኢልዎ ዝገብሮ ነገር ኣይኮነን ማለት እዩ። ግን ብመንፊት እቲ ናይ እግዚኣብሔር ጽድቅን ብመንፊት ናይ እግዚኣብሔር ናይ ፍትሒ ኣካይዳን እግዚኣብሔር ፍጹም ስለ ዝኾነ በቲ ናይ እግዚኣብሔር ፍጽምና መለክዒ ክሓልፍ ከሎ ነገራት እንታይ ይኸውን? ምሕላፍ ይኣቢ እሞ ይፍረድ ማለት። ስለዚ ጎይታና የሱስ ክርስቶስ ንባዕሉ ኣምላኽ ስለ ዝኾነ ነቲ ናይ እግዚኣብሔር ባህሪ ብማዕረ ተማቓሊ እዩ። ስለ ዝኾነ ድማ ሓይሉ ኣብቲ ፍርዲ ወይ ከላ ኣብቲ ፍርዳዊ፣ ኣብቲ ምቁጣዕ፣ ኣብቲ ምፍራድ ኣይኮነን እቲ ብርትዐ ናይ ማለት እዩ። ስለዚ እቲ ናይ ፍርዲ መስርሕ ብመንገዲ ስለ ዝኾነ ኸዓ እንታይ ክገብሮ መሪጹ ማለት እዩ። ጎይታና የሱስ ክርስቶስ እውን እቲ ናይ ፍርዲ መስርሕ ብመፊት ብመስርሕ ቃሉ ክገብሮ መሪጹ ማለት እዩ። ኣምላኽ ይመስገን። ኣሜን። እንታይ ገይሩ ማለት እዩ? እግዚኣብሔር ስለ ዝድንግጽ፣ ስለ ዝርሕርሕ፣ እቲ ርሕራሒ ወይ ከላ እቲ ድንጋጹ ከዓኒ መታን ነቲ ናይ እግዚኣብሔር ጽድቅን ነቲ ናይ እግዚኣብሔር ጀስት ምዃኑን ኮምፕሮማይዝ ከይገብሮ ኢሉሲ ሓለፋ ስሙ እንታይ ይገብሮ? እግዚኣብሔር ንቃሉ የኽብሮ። ክብሪ ንኣምላኽ ይኹን። ስለዚ ነገራት ኩሉ ክፈርድ ከሎ ከም ምንታይ እዩ ዝፈርድ ማለት እዩ? ከም ቃሉ፣ ብቃሉ መሰረት። ኣነ ይፈርደኩም የለን። ስለዚ ዝነገረኩም ዘለዉ ቃላት ንሳተን ክፈርዳኹም እየ እንዳበለ ጎይታና የሱስ ክርስቶስ ነጊርና ኣሎ። ስለዚ ዋላ ኣብቲ ዕብራውያን ምዕራፍ 4 ክዛረብ ከሎ ኸዓ ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ ኢሉ። መንፈስን ነፍስን መፈላለይ ኣካላትን ኣንጉዕን ክሳዕ ዝፈላለ ዝሰጥም፣ ኣብ ምሕላን ሓሳብን ልብን ኣትዩ እንታይ ይገብር ኢልዎ? ጃጅ ናይ ምግባር ናይ ምፍራድ ዓቕሚ ኣለዎ። ባይ ዘ ወይ ከም ቃል እግዚኣብሔር ደፋር የለን። እቲ ደፋር እየ ዝብል ሰብ ወይ ከላይ እቲ ደፋር እየ ዝብል ኣገልጋሊ ከም ቃል እግዚኣብሔር ገለገለ ኤርያስ ኣሎ እንታይ ዝገብርሉ፣ ሰኸኽ ዝብለሉ ሰብ ማለት፣ ገለገለ ኤርያ ኣሎ ሰብ እንታይ ዝኾነሉ፣ ኮምፕሮማይዝ ዝገብረሉ። ቃል እግዚኣብሔር ግን ከይሓወሰ ኮምፕሮማይዝ ከይገበረ ፊት ንፊት እንታይ ይገብረካ ማለት እዩ? ይዛረበካ። እዚ እኮ ኢኻ በዓል፣ እዚ እኮ ኢኻ፣ እዝን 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 ነገር እኮ ክትዕርዮ ዘለካ ነገር ኣሎ፣ እዝን እዝን እኮ ጽቡቕ ነገር ኣሎካ እንዳበለ ኣብቲ ውሽጢ ሰብካ ኣብ ሕልናኻ ማለት እዩ። ንኻልእ ሰብ ምናልባት ዲናይ ክትገብሮ ትኽእል፣ ንቃል እግዚኣብሔር ግን ክትክሕዶን ኣሉ ክትብሎን ብዘይትኽእል መንገዲ ናትካ ነገር እንታይ ይገብረካ? የርእየካ፣ ሪፍለክት ይገብር ማለት እዩ። ኣምላኽ ይመስገን። ከም መስትያት ቃል እግዚኣብሔር ናይ ነፍስና መስትያት ወይ ናይ መንፈስና መስትያት እዩ። ክብሪ ንኣምላኽ ይኹን። ኣሜን። ልክዕ ከምዚ ገይርና ገጽ ፍጥረትና ኣብ መስትያት ንርኢ፣ ናይ እግዚኣብሔር ቃል ከዓ እንታይ ዘርእየና ማለት እዩ? ኩለንተናና ኣብ ቃልዕ ኣውፂኡ ዘርእየና ብዘይ ዝኾነ ይኹን ክስታይ ማለት እዩ። ኣብ ቅድሚት ጸብጻብ እንህቦስ ኢሉ ኩሉ ቁልዑን ጋህ ዝበለን እዩ እምበር ካብኡ ክሕባእ ዝኽእል ፍጡር ከዓ የሎን። እቲ ናይ ቃል ናይ እግዚኣብሔር ብርሃን ማለት እዩ። ስለዚ ኣብ ወንጌል ዮሃንስ ምዕራፍ 12 ካብ 47 እስካብ 48 እውን እቲ ዘድልየኒ ኣካል ወሲደ ኣለኹ ክፍሊ። ኣነ ንዓለም ከድሕን ደኣ እምበር ንዓለም ክፈርዳስ ኣይመጻእኹን። ወዱ ክሰዶ ከሎ ንዓለም ከድሕና እምበር ክፈርዳ ኣይኮነን ልኢኹ። ጎይታና የሱስ ክርስቶስ እውን ነዚ ነገር እዚ ይእመን ኣሎ ማለት እዩ። ንቃለይ ሰሚዑ ዝሕልዎ እንተሎ ኣነ፣ ሶሪ፣ ንቃለይ ሰሚዑ ዘይሕልዎ እንተሎ ኣነ ኣይኮንኩን ዝፈርዶ፣ ዘይሕልዎ። ስለዚ ብመጠን እቲ ዝሰማዕናዮ ሲ we are accountable። ብመጠን ዝሰማዕናዮ እንታይ ኢና? ተሓተትቲ ኢና ማለት እዩ። እቲ ዝሰማዕናዮ፣ እቲ ዝረኸብናዮ ብርሃን፣ ዝረኸብናዮ ሓቂ እንታይ ይገብረና እዩ ማለት እዩ? ጽባሕ ንግሆ ኣብ ፍርዲ ክንቀውም ከለና ብዘይ ምኽንያት ክንከውን እዩ ዝገብረና። ስለዚ ኣነ ኣይኮንኩን ዝፈርዶ፣ ነቲ ዝንዕቀንን ዘረባይ ዘይቅበሎን ከዓ ዝፈርዶ ኣሎ። ስለዚ ዝፈርዶ ኣሎ፣ ካልእ ኣካል ኣሎ ዝፈርዶ። ንሱ ከዓ እንታይ እዩ? እቲ ካብ ኣፍ ኣምላኽ ዝወፅእ፣ ብስትንፋስ ኣምላኽ ዝመፅእ፣ ናይ እግዚኣብሔር ድርኺት ዘለዎ፣ ምንም ሕዋስ፣ ምንም ጌጋ ዘይብሉ ማለት ትኹል ዝኾነ ናይ እግዚኣብሔር ቃል ንሱ እዩ ዝፈርዶ። እዚ ኣነ ዝዛረቦ ዘለኹ ቃል ንሱ በታ ድሕሪት መዓልቲ ክፈርዶ እዩ ይብለና። ስለዚ እቲ ንወዲ ዝተዋህበ ፍርዲ እምበኣር ሕጂ ጎይታ እንታይ ገይርዎ ማለት እዩ? ናብ ቃሉ ክፈርድ እንድሕር ደኣ ኮይነ ዝፈርደኩም ኣሎ። ንሱ ከዓ እንታይ እዩ? እዚ ድሮ ዝሃብኩኹም ቃል እዩ። እዚ ሕጂ ኩሉ ግዜ እግዚኣብሔር ቃሉ ይህብ ይብለና። እቲ ዝወሃበና ቃል ወሲድና ቃልካ ሃብክዎም ኢሉ ኣምላኽ መስገን። ንሳቶም ከዓ ተቐበልዎ። ተቐቢልካ ክትጥቀመሉ ክትክእል። ተቐቢልካ እንድሕር ዘይተጠቐምካሉ ግን በንጻሩ ንምንታይ ዝኾነካ ማለት እዩ? ንፍርዲ እዩ ዝኾነካ። ዳትስ ዋይ መጽሓፍ ቅዱስ ፍርዲ ከም ዘሎ ስለ ብዙሓት እንታይ ኣይትኹኑ፣ መምሃራን ኣይትኹኑ። ምኽንያቱ ብቲ ትብሎ፣ እቲ ተውፅኦ ስታንዳርድ ናይ ኣምላኽ፣ እቲ ንሰባት እዝን እዝን ኢልካ ትነግሮ ንዓኻ እውን ይምልከተካ እዩ፣ ንዓኻ እውን እትፍረደሉ ነገር ስለ ዝኾነ ማለት እዩ። ስለዚ እቲ ቃል እግዚኣብሔር እንታይ ክገብር እዩ? መሰረት ኩሉ ናይ እግዚኣብሔር ፍርዲ ቃሉ እዩ ማለት እዩ። ኣምላኽ ይመስገን። ናይ መወዳእታ ናይ ኣምላኽ ፍርዲ ዝካየደሉ ኸዓ ብመሰረት ቃሉ እዩ። ዘሎ ቃልካ ሓቂ እዩ። ኩሉ ፍርዲ ጽድቅኻ ድማ ንዘለኣለም ይነብር ይብለና ናይ እግዚኣብሔር ቃል። ስለዚ መትከላት ፍርዲ ቃሉ እንድሕር ደኣ እቲ ቃል ኮይኑ ዝፈርድ፣ መጽሓፍ ቅዱስ ብኸመይ መንገዲ እዩ እቲ ቃል ዝፈርድ ይነግረና እዩ ማለት እዩ፣ ይዛረበና እዩ። ጎይታ ፍርዱ ብመሰረት ቃሉ ገይርዎ ኣሎ። ሓለፋ ስሙ ንቃሉ ከም ዘኽብር ስለ ቃል ከምኡ ይነግረና ማለት እዩ። ስለዚ መትከላት ናይ ቃሉ ብዝግባእ ምርዳእ ማለት እንታይ ምርዳእ ማለት እዩ? እቲ ናይ እግዚኣብሔር ባህሪ ምርዳእ እዩ። ኣሜን። ንእግዚኣብሔር ኣብ ምንታይ ኢና ንሪኦ እንድሕር ደኣ ኢልና፣ ኣብ ቃሉ ኢና ንሪኦ። ዳትስ ዋይ መጽሓፍ ቅዱስ ክዛረበና ከሎ ኣገልግሎት ኩነኔ፣ ኣገልግሎት ሞት፣ ኣገልግሎት ፍርዲ እንዳበለ ነቲ ናይ ብሉይ ኪዳን ይዛረበላ። ኣገልግሎት ህይወት፣ ኣገልግሎት ሓድሽ ኪዳን፣ ኣገልግሎት ህይወት እንዳበለ ከዓ ነዛ ናይ ሓድሽ ኪዳን ይዛረበላ። ንሕና ከዓ ኢሉ ብኡ በቲ ቃሉ ማለት እዩ ኣምላኽ በታ ዝመፀት ሓዳሽ ኪዳን ንጎይታ ከም ብቁሉዕ ገጽ ከም ብመስትያት እናረኣናዮ፣ ካብ ምስሊ ረኣዮ፣ ከም መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዮ እንታይ ንኸውን ኢና? ንልወጥ ኢና ይብለና። ኣምላኽ ይመስገን። ስለዚ ነቲ ቃል ክትሪኦ ከለኻሲ እግዚኣብሔር ኢኻ ኣብኡ ትርኢ። ቃል ኣምላኽ ነንብብ ከለናስ፣ ትማሊ ከምኡ ብሎም ነይረ ምስ ደቀይ፣ ቃል ናይ ዲቮሽንና ግዜ፣ ቃል እግዚኣብሔር ከተንብቦ ከለኻሲ እግዚኣብሔር ይዛረበካ ከም ዘሎ፣ እግዚኣብሔር እንታይ ይገብረካ ከም ዘሎ፣ ጀስት ተንብብ ከም ዘለኻ፣ ተጽንዕ ከም ዘለኻ ዘይኮንካሲ፣ ኣብ ቅድሚ እግዚኣብሔር ኮፍ ኢልካስ ካብ እግዚኣብሔር ሓሳብ ትቕበል ከም ዘለኻ፣ እግዚኣብሔር ይዛረበካ ከም ዘሎ ጌርካ እንድሕር ደኣ ትወስዶ ኮንካ፣ ህይወትካ ብርግጽ እንታይ ትኸውን ማለት እዩ? ትልወጥ፣ ንዘለኣለም ትልወጥ። ክብሪ ንኣምላኽ ይኹን። ስለዚ ናይቲ ናይ እግዚኣብሔር ባህሪ እንታይ ይገብረና ማለት እዩ? ቀሊዑ ዘርእየና እቲ ቃል እዩ ማለት እዩ። ገለ ዓበይቲ መትከላት፣ እቶም መትከላት ናይቲ ቃል፣ ብኸመይ መንገዲ እዩ ኣምላኽ ዝፈርድ? ቃል እግዚኣብሔር ሓቂ እዩ። ኣሜን። ቃል እግዚኣብሔር እንታይ እዩ? ሓቂ እዩ። ፍርዲ ቃሉ ኸዓ እንታይ እዩ? ብመሰረት ቃል ኣምላኽ ዝግበር ናይ እግዚኣብሔር ፍርዲ ኸዓ እንታይ እዩ? ቅኑዕ እዩ፣ ሓቂ ኸዓ እዩ። ክብሪ ንኣምላኽ ይኹን። ኣብ ሮሜ ክዛረብ ከሎ፣ ስለዚ ኣታ ትፈርድ ሰብ ዝኾንካ እንተኾንካ፣ ነቲ ትፈርዶስ ትገብሮ ስለ ዘሎኻ፣ በቲ ንኻልእ ትፈርዶ ንርእስኻ ትኹንን ኣሎኻ እሞ፣ ምኽንያት የብልካን። ንሕናስ ኣብቶም ከምዚ ዝበለ ዝገብሩ፣ እቲ ፍርዲ ኣምላኽ ሓቂ ምዃኑ ንፈልጥ ኢና። ስለዚ ሓደ ነገር እዩ ዝብለና ዘሎ ማለት እዩ። እንታይ እዩ? እቲ ፍርዲ ቃሉ፣ እቲ ናይ እግዚኣብሔር ናይ ፍርዲ ፕሮናውንስመንት ወይ ከኣ ናይ ፍርዲ ክሕልፍ ከሎ፣ ፍርዲ ክዛረብ ከሎስ ፍርዱ ሓቂ እዩ። ኣምላኽ ይመስገን። ስለዚ ንኻልኦት ሰባት ከምዝን ከምትን ኢልካ ክትፈርድ ከለኻ፣ ከምትን ከምትን ኢልካ ክትልክዕ ከለኻሲ፣ ብዘሰይም ሓቂ፣ ልክዕ ቦቲ ሓቂ ክትኮን ኢኻ፣ ንስኻ እውን ክትፍረድ ኢኻ። ስለዚ ምኽንያት የብልካን። ነቲ ሓቂ ምፍላጥካሲ እንታይ ዝብል ዘሎ? ካብ ፍርዲ ነፃ ኣይገብረካን እዩ። እኳ ደኣ ሞር እንታይ ዝገብረካ? ተሓታቲ እዩ ዝገብረካ። ምኽንያቱ ናይ እግዚኣብሔር ፍርዲ ሓቂ ስለ ዝኾነ፣ ናይ እግዚኣብሔር ፍርዲ ቅኑዕ ስለ ዝኾነ፣ ንኹሉ ኮንሲስተንትሊ እንታይ ስለ ዝገብር? ኣፕላይ ስለ ዝገብር ማለት እዩ። ናይ ኣምላኽ ሓቂ ፍርዲ ሓቂ እዩ፣ ዘይለዋወጥ ድማ እዩ። ኮንሲስተንት ስለ ከዓ ንኹታይ ይገብር ማለት እዩ፣ ይምልከቶ እዩ። ክብሪ ንኣምላኽ ይኹን። እዚ ናይ ኣምላኽ መለክዒ ስለ ዘይለዋወጥ ማለት እዩ። ንሓደ ከምቲ፣ ንሓደ ከምቲ፣ ወይ ደኣ ኣብቲ ገድልታት ማለት እዩ። ሓደ ሰብ ክፍረድ ከይዱ፣ ድሕሪኡ ኣብቲ ፍርዲ ምስ ቀረበ፣ ጽድቁን ሻሎም ሚዛን እዩ፣ ኣምላኽ ሚዛን እዩ ዝጥቀም በቲ ኣበሃህላ ማለት እዩ። ሓጢኣት እውን ይምዘን እዩ፣ ጽድቂ እውን ይምዘን እዩ። እታ ሚዛን ድሕሪኡ እታ ክስታይ ምስ ፈኾሰሲ፣ ኣዴና ማርያም ከዓ ከይዳ እንታይ ገይራታ? ነታ ሚዛን ኣጽልል ምስ ኣበለትላስ እታ ጽድቁ ከቢዳ፣ ንሱ ጸዲቑ ወፂኡ። ከምኡ ዝበሃል ነገር የለን፣ ጽውጽዋይ እዩ እዚ ማለት እዩ። እግዚኣብሔር ጻድቕ እዩ። ክብሪ ንኣምላኽ። ኮንሲስተንትሊ ንኹሉ ኣፕላይ ዝገብሮ ፍርዲ ኣለዎ። ስለዚ ናይ ኣምላኽ መለክዒ እታ ስኬል ኣይትለዋወጥን እያ። ንማርያም ከይተረድኦም ከጽድቕዋ ክብሉ ምሻሎ ከምዚ ጽቡቓ ክነግሩ ክብሉሲ ዓመፀኛ ገይሮማ ማለት እዩ። ነቲ ኣምላኽ ዝፈረዶስ ንሳ ተጽድቕ ዓመፀኛ ገይሮማ ማለት እዩ። ዘሕዝን እዩ። ስለዚ ናይ ኣምላኽ መለክዒ ዘይለዋወጥ ናይ መወዳእታ ናይ ፍርዱ ስልጣን ኣብቲ ሓቂ ዝኾነ ቃሉ እንታይ ገይርዎ ኣሎ ማለት እዩ? ኣብኡ ኣንቢርዎ ኣሎ። መጽሓፍ ቅዱስ ክነግረና ከሎ ቃልካ ሓቂ እዩ ኢሉና ኣሎ። ኣሜን። ብቃልካ ቅድሶም፣ ቃልካ እንታይ እዩ? ሓቂ እዩ። ስለዚ እቲ ንኻልእ እትፈርደሉ ሓቂ ንዓኻ እውን ይፈርደካ ምዃኑ ኣብዚ እንታይ ጌርና ኣለና ማለት እዩ? ርኢና ኣሎና ማለት እዩ። ግን ሓንቲ ነገር ወሲድና ኣለና። ቃል እግዚኣብሔር እንታይ እዩ? ሓቂ እዩ። ነዚ እግዚኣብሔር ክፈርድ ከሎ ብቃሉ እዩ ዝፈርድ ክንብል ከለና ኮንሲስተንትሊ፣ ብዘይ ሓላፍ ዘላፍ ቅኑዕ ዝኾነ ሓቂ ዝኾነ ፍርዲ ኣለዎ ማለት እዩ። ክብሪ ንኣምላኽ ይኹን። ካልኣይ ኩሉ ሰብ እንታይ ከም ዝኾነ ነጊርና ኣሎ። ከከም ፍርዱ ከከም ግብሩ እዩ ዝፍረድ። ኣብቲ ሮሜ 2:6 ቃል ኣምላኽ ክነግረና ከሎ ስታንዳርድ ኣብኡ ሰት ስለ ዝኾነ ኢና በብሓደ ንሪኦ ዘለና ማለት እዩ። መለክዒ እቲ ሚዛንሲ ኣብ ቃል እግዚኣብሔር እንድሕር ደኣ፣ እግዚኣብሔር እንድሕር ደኣ ንቃሉ ኮይኑ ክፈርድ ሓዲጉና፣ ስለዚ እቲ መለክዒ ክንሪኦ ክንክእል ኣለና። ንሱ ንነፍሲ ወከፍ ሰብ እንታይ ይገብር ኢልዎ? ከከም ግብሩ ክፈድዮ እዩ። ምፍዳይ ማለት ምፍራድ እዩ። ኣብዚ እውን ብንጹር መንገዲ ኣብቲ ቀዳማይ ጴጥሮስ 1:17 ኸዓ፣ ኣብቲ ዝሓለፈ እውን ርኢና ነርና። ነፍሲ ወከፍ ሰብ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዑ ካብ ኮንኩም ይብልና ኣሎ። ስለዚ ብዘይ ኣድልዎ ከከም ግብሩ እንታይ ዝገብር? ዝፈርድ። እታ ኣድልዎ ትብል ዘላ እግዚኣብሔር እንታይ ይገብርን እዩ? ገጽ ሰብ ርእዩ ኣየድሉን እዩ እዩ ዘርእየና ማለት እዩ። ኣምላኽ ይመስገን። እንታይ ይገብርን እዩ? ኣየዳሉን እዩ። ናይ ኣምላኽ መለክዒ፣ ናይ ኣምላኽ ሚዛን ንኩሉ ሰብ ሓደ እዩ። ኣብቲ ራእይ ዮሃንስ 20:12 ክዛረብ ከሎ፣ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ። ኣስተውዕላ። ምዉታት ድማ እንታይ? ዓበይትን ንኣሽቱን። ዓበይትን ንኣሽቱን ብዕድመ ክኸውን ይኽእል እዩ። ዓበይትን ንኣሽቱን ከዓ በቲ ሶሻል ስቴተስ ወይ ከላ በቲ ሶሻል ክላስ እውን ክኸውን ይኽእል እዩ። ምርኡይ ዝበሃል፣ ምዕሩግ ዝበሃል፣ ዘይድፈር፣ ሕፉር ዝበሃል ዓብዪ ክበሃል ይኽእል እዩ። መስኪናይ፣ ድኻ ከዓ ንእሽተይ ክበሃል ይኽእል። በቲ ስታንዳርድ ግን እንታይ ይብለና ኣሎ? እዚ ኩሉስ ኣበይ ክቐርብ እዩ? ኣብ ቅድሚ እቲ ዙፋን ደው ኢሎም ረኤኹ። ስለዚ ካብቲ ፍርዲ ኣምላኽሲ ገለ ስለ ዝኾንካ ተምልጠሉ ወይ ከላይ ከምኡ ስለ ዝኾንካ ዝያዳ ትፍረደሉ መንገዲ የለን ማለት እዩ። ኣምላኽ ይመስገን። ኩሉ ሰብ እንታይ ክኸውን እዩ? ኣብ ቅድሚ እቲ ዙፋን ፍርዲ ክቐርብ እዩ። ግቡእ ከዓ ክቕበል እዩ ማለት እዩ። ርኤኹ ምስ በለ መጽሓፍቲ እውን ተገንጸሉ፣ ካልእ መጽሓፍ ከዓ ተገንጸለ፣ እዚ እውን መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም እንታይ ኮኑ? ተፈርዱ። መጽሓፍቲ እዩ ዝብለና። መጽሓፍ ህይወት ዘለዉ እውን ኣለዉ፣ ኣብቲ መጽሓፍ ህይወት ዘየለዉ እውን ኣለዉ። ስለዚ ኣብቲ መጽሓፍቲ ከም ዝጸንሐ ከዓ ከከም ግብሮም ተፈርዱ። ስለዚ ክነስተውዕለልና ዘ ነገር እቲ መናፍስቲ ዝመዝን ኣምላኽ፣ መናፍስቲ ዝመዝን ኢልዎ ኣሎ እግዚኣብሔር። እንታይ ማለት እዩ? ብኻልኣ ኣዝዩ ረቂቕ ዝኾነ ነገር እውን እንታይ ክገብሮ ይኽእል እዩ? ክመዝኖ ይኽእል እዩ። ካብቲ ናቱ ሚዛን ማንም ከምልጥ ዝኽእል የለን። ስለዚ ከም ሰብ ዝሪኦ ገይሩ እዩ ዝፈርድ ኢልና ክንሓስቦ ግቡእ ኣይኮነን ማለት እዩ። ሰብ ደጋዊ እዩ ዝርኢ። ሰብ ሻሎ ምዕርግ ኢሉ እንድሕር ደኣ ርኢኻዮ፣ እዚስ ከምኡታት ክገብር ኣይኽእልን ኢልካ ኢኻ ትሓስብ ማለት እዩ። ንኣብነት ብዛዕባ ስርቂ ተመፅዩ፣ ብዛዕባ ምጥፋእ ተመፅዩ፣ ብዛዕባ ገለ ተመፅዩ። ስለዚ ናይ ኣምላኽ ፍርዲ ግን ከምኡ ኣይኮነን። ውሽጢ ይርኢ ማለት እዩ። እቲ ናይ ውሽጢ ሓቅታት ከይተረፈ ይርኢ። ሕጂ ከከም ግብሪ ክንብል ከለናስ ደጋዊ ፊዚካል እቲ ምእታው ምውፃእ ናይ ሰባት ወይ ከላይ ብቲ ሰባት እንሪኦ ሚዛን ኣይኮነን ዝዛረብ ዘሎ ማለት እዩ። ኪኖው ግብሪ፣ ኪኖው ኣክሽን፣ ቃላት ከይተረፈ ዝመዝን ኣምላኽ እዩ። ሃቐና ከይተረፈ ዝመዝን ኣምላኽ እዩ። ኩሉ ኣብ ውሽጢ ዘሎ እንታይ ዝገብር እዩ? ዝመዝን ኣምላኽ እዩ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ፣ ሓሳባት ልቢ ኸዓ ዝገልጽ ጎይታ ክሳዕ ዝመጽእ። ስለዚ ቅድሚ ግዜኡስ ኣይትፍረዱ ይብለና ኣሎ። ምኽንያቱ ኩሉ ዝፈልጥ፣ ኩሉ ቀሊዑ ክሳብ ውሽጢ ዝርኢ ኣምላኽሲ ኣሎ ይብለና ኣሎ ማለት እዩ። ድሓር ቅድሚ ግዜኡ ሓንቲ እኳ ኣይትፍረዱ፣ ሽዑ ድማ ነፍሲ ወከፍ ነንእድኡ ካብ ኣምላኽ ክቕበል እዩ። ስለዚ እቲ ኣምላኽ ዝንእዶ እዩ እንታይ ዝኸውን ማለት እዩ? መወዳእታ ዝነኣድ እምበር ኣብ ናይ ሰባት ሚዛን ሓላፍ ዘላፍ ግዜ። ስለዚ ብናይ ቃሉ ብርሃንን መፈተሽን እዩ እግዚኣብሔር እንታይ ዝገብር ማለት እዩ? ከምቲ ዝበልናዮ ኣብ ቅድሚኡ ኩሉ ቁሉዕ ጋህ ዝበለ ስለ ዝኾነ በቲ ናይ ቃሉ ብርሃን እንታይ ይገብሮ ማለት እዩ? እዩ ዝፍትሾ። ኣብቲ ሮሜ 2:16 እውን ከምዚ ኢልና ኣሎ፣ በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። ኣብ እግዚኣብሔር ምስጢር ዝበሃል የለን። ኦኬ፣ ምስጢራት ሰብ ዝፈርደላ መዓልቲ ኣሎ። ብናይ ቃሉ መፈተሽ፣ ብናይ ቃሉ ብርሃን ኩሉ ናብ ቃልዕ ናብ ብርሃን ከውፅኦ እዩ። ጅግና ዝመስለና ሰብ ውኻርያ ኮይኑ ክርከብ ይኽእል እዩ ማለት እዩ። ቅድሚ እግዚኣብሔር ምሕረት የውርድ። ስለዚ እቲ ሳልሳይ ፍርዲ ኣምላኽ ቅኑዕ እዩ። ናይ እግዚኣብሔር ፍርዲ ኸዓ እንታይ እዩ? ቅኑዕ እዩ። ገጽ ሰብ ርእዩ ኣየዳልን እዩ። ኣብ ኣምላኽ እንታይ የለን? ኣድልዎ ገጽ የለን። ክብሪ ንኣምላኽ ይኹን። ኣቐዲሙ ናብቲ ጴጥሮስ ብዘይ ኣድልዎ ንኹሉ ከከም ግብሩ ዝፈርድ ምዃኑ ርኢና ኣሎ። ከከም ግብሩ ጥራይ ደይኮነ ከዓንሲ ብዘይ እንታይ? ብዘይ ኣድልዎ። እቲ ግብሪ ምስ ተመዝነሲ ሓደ ገለ ስለ ዝኾነ፣ ሓደ ገለ ስለ ዝኾነ ኣይፈላለን እዩ። እቲ ኣድልዎ ዝበሃል ነገር የለን ኣብ ቅድሚ እግዚኣብሔር። ኣብ ኣምላኽ ኣድልዎ ገጽ የልቦን ማለት ናይ እግዚኣብሔር ሚዛን እንታይ እዩ? ፍሉጥ እዩ፣ እሙን እዩ። ክብሪ ንኣምላኽ ይኹን። ስለዚ መን እዩ፣ ወዲ መን እዩ፣ ዓሌቱ እንታይ እዩ፣ ካበይ ወገን እዩ፣ እንታይ እዩ፣ ገለገለ ኣብ ቅድሚ እግዚኣብሔር ብዙሕ ዋጋ ዝወሃቦ ኣይኮነን፣ ዋጋ ዝወሃቦ ነገር የብሉን ማለት እዩ። ኣንለስ ናይ ተስፋ ውሉድ እንተኾንካ፣ ናይ ዋላ ንሳቶም እውን ተቆሪጾም እዮም ኣይኮነን ድዩ? ቅኑዕ ዝኾነ ፍርዲ ስለ ዘለዎስ ነቶም ብባህሪኦም ኣካል ናይቲ ኣውሊዕ ዝነበሩ ንሳቶም ተቖሪጾም ብዘይ ባህሪ መንገዲ ናብቲ ኣውሊዕ እንታይ ኮይና ንሕና ይብለና፣ ተላጊብና ኣሎና፣ ጨንፈር ናይቲ ኣውሊዕ ኮይና ይብለና። ክብሪ ንኣምላኽ ይኹን። ስለዚ እዚ ፍትሓዊ ፍርዲ ኣምላኽ እምበኣር ብተደጋጋሚ ኣብ ሓድሽ ኪዳን ኮነ ኣብ ብሉይ ኪዳን እንሪኦ እዩ። ኣምላኽ ገጽ ሰብ ኣየዳሉን እዩ ዝብል ብዙሕ ግዜ ብሉይ ኪዳን ኣብ ሓድሽ ኪዳን ክደጋገም ከሎ ርኢናዮ ኣለና። እሱ ናይ እግዚኣብሔር ባህሪ እዩ። ስለዚ ኣምላኽ ከም ሰብ ኣይፈርድን እዩ። ሚዛኑ ሚዛን ሰብ ኣይኮነን። ናቱ ዝኾነ ስታንዳርድ ወይ ከላይ መለክዒ ኣለዎ። ኦኬ፣ ኣምላኽ ብመጠን እቲ ዝረኸብካዮ ሓቂ ወይ ከላይ ብርሃን እዩ ዝፈርደካ። እንቶ ይብለኩም ነይረ። ደሞ ናብቲ ናይ እግዚኣብሔር ሓቂ ወይ ከላይ ናብቲ ናይ እግዚኣብሔር ብርሃን ኤክስፖዝ ብዝገበርካዮ መጠን፣ ብዝተቃላዕካዮ መጠን፣ እግዚኣብሔር ካባኻ እንታይ ይገብር እዩ ማለት እዩ? ብዙሕ ይጽበ እዩ። ብዙሕ ዘማዕቆቦ እንታይ ይብለና መጽሓፍ ቅዱስ? ብዙሕ ይጽበይዎ። ኣብ ዝኾነ ይኹን ነገር ማለት እዩ፣ ኣብ ዝኾነ ይኹን ፍርዲ፣ ንኣብነት ኣብ ሃገር፣ ንኣብነት ንውሰድ፣ ኣብ ሃገር ሓደ ተራ ሰብ ዲፈክት ገይሩ ካብ ወታደር፣ ሓደ ተራ ወታደር ካብ ወታደር ዲፈክት ገይሩ ማለት ዓልዩ ወይ ከላይ ክሒዱ ክወፅእ እንድሕር ተታሒዙን፣ ሓደ ጀነራል ወይ ማርሻል ዝኣክል ሰብ ዲፈክት ገይሩ ክወፅእ ተተረኺቡን፣ እቲ ናይ ተራ ምናልባት ሒደት መቕፃዕቲ እየን ዝሕተት። እቲ ጀነራል ግን ብዙሕ ሓላፍነት ዝተዋህቦ፣ ብዙሕ ምስጢራት ዝፈልጥ፣ እቲ ናይቲ ሕጊ ኣጸቢቑ ዝፈልጦ፣ ሳዕቤን ናይቲ ዝወሰዶ ስጉምቲ ኣጸቢቑ ስለ ዘብል እንታይ እዩ? ሞር እንታይ ይገብር እዩ? ይሕተት ኣይኮነን ድዩ? ተራ ከም ተራ ኣይኮነን ድሕተት፣ ኣጸቢቑ ይሕተት እዩ። ዋላ ኣብ መጽሓፍ ቅዱስ ብዛዕባ ሽማግለታት ሲ ኩላቶም መታን ክመሃሩ ሲ ኣብ ምንታይ ይብለና መጽሓፍ ቅዱስ? ኣብ ቅድሚ ኩላቶም ጌርካ እንታይ ግበሮ? ግንሓዮ ይብለና ማለት እዩ። ሕጂ ንሓደ ተራ ምእመን ግን እዚ በደል እዚ፣ እዚ ኣበሳ ገይሩ ኢልካ ኣብ ቅድሚ ሰብ ኣውፂኻ ክገንሖን ክዘብሖን ከለኻ እንታይ ኢኻ ትገብሮ ዘለኻ? ጥፋእ ኢኻ ትብሎ ዘለኻ። ዓቕሙ ኣይኮነን ክፀሮ ከብሎ ኣይኽእልን እዩ። ስለዚ እቲ ናይ እግዚኣብሔር ፍርዲ ብኸምዚ እዩ። ኣምላኽ ብመጠን እቲ ዝረኸብናዮ ሓቂ ወይ ከላይ ብመጠን እቲ ዝረኸብናዮ ብርሃን እዩ ዝፈርደና። ፍርዱ ከዓ ብመጠን ከዓ ክዓሙቕ ክኸብድ ከዓ እንታይ ይኸውን እዩ ማለት እዩ? ይውሰን እዩ ማለት እዩ። ግልፂ ድዩ? ስለዚ ናይ ኣምላኽ መስፈሪ ከም ሰብ ስለ ዘይኮነ ኣብ ዘይትፈልጦ ጉዳይ ኣትዩ ኣይኮነን ዝፈርድ። ብተፈላለየ ኣጋጣሚታትን ዕድላትን እንታይ ይገብር እዩ ኣምላኽ? ይዕዘበካ፣ ይርእየካ፣ ዕድል ይህበካ፣ እቲ ሓቅታት ኣብ ኢድካ የምፅኦ ይህበካ ማለት እዩ። ብኡ ከዓ መወዳእትኡ ከዓ ክፈርደካ ከሎ ብመጠን እቲ ኤክስፖዝ ዝኾንካዮ ነቲ ናይ እግዚኣብሔር ነገራት ኢኻ ትፍረድ ማለት እዩ። ስለዚ ኣብ ሮሜ ምዕራፍ ቁፅሪ 12 እታ ፕሪንስፕል ካብዚ ክንወስዳ ኢና። እቶም ብዘይ ሕጊ ሓጢኣት ዝገበሩ ዘበሉ ብዘይ ሕጊ ክጠፍኡ እዮም። ሕጂ ሕጊ ዘይምህላውሲ ነፃ ኣይገብረካን እዩ እዩ ዝብል ዘሎ። እንታይ ድብል ኣበሃህላ ኣሎ? Ignorance of the law does make you innocent ይብሉ ማለት እዩ። እንድሕር ከምዚ ሕጊ ከም ዘሎ ኣይፈለጥኩን ኢልካሲ ካብ ሕጊ እንታይ ክትገብር ኣይትኽእልን ኢኻ፣ ክተምልጥ ኣይትኽእልን ኢኻ። ብዓብዩ እንታይ ስለ ዘሎ? ቅኑዕን ክፉእን ናይ ምፍላጥ ዓቕሚ ንደቂ ሰባት ስለ ዝተዋህበ ማለት እዩ፣ ናይ እግዚኣብሔር ብርሃን ስለ ዘሎ። ስለዚ እቶም ብዘይ ሕጊ ሓጢኣት ዝገብሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገበሩ ኩላቶም ከዓ በቲ ሕጊ ክፍረዱ እዮም። ስለዚ ኣብዚ እንታይ ዘርበና ዘሎ ማለት እዩ? እቲ ተዋህበካ ኣምላኻውን ሞራላውን ብርሃንሲ ክሳዕ ክንደይ ተጠቒምካሉ? ትውለድ ከለኻ ሕልና ዘለና ኮይና ኢና ተወሊድና፣ ብርሃን ዘለና ኢና ተወሊድና። እንደገና ከዓ እግዚኣብሔር ከዓ በብግዜኡ ዝህበካ ብርሃን፣ ሞራላዊ ዝኾነ ስታንዳርድስ፣ መለክዒታት፣ ዓቐናት ኣሎ ማለት፣ ንዕኦም ማዕረ ክንደይ ኢኻ ትጥሕሶም ዘለኻ፣ ማዕረ ክንደይ ኢኻ ትሓልፎም ዘለኻ ማተር ይገብር እዩ ማለት እዩ። ስለዚ እቶም ሰብ ሕጊ ብሕጊ ክፍረዱ እንከለዉ፣ እቶም ዝተረፉ ድማ ብምንታይ እዮም ክፍረዱ ማለት እዩ? ኣብቲ ሮሜ 1:20 ነጊርና ኣሎ ብንጹር ማለት እዩ። ዘመኻንይዎ ምእንቲ ክስእኑስ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህርዩ፣ እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ ኢለና ኣሎ። ኣምላኽ ይመስገን። ስለዚ እቲ ሞራላዊ ወይ ከላይ ኣምላኻዊ ሞራላውን ብርሃን ወይ ከላይ ፍልጠት ካብ ኣምላኽ ረኺብናዮ ንብሎ እንታይ እዩ? ዘይኽወል ዘይሽፈን ናይ እግዚኣብሔር ባህሪ ኣሎ። ሓይሉን መለኮቱን እንታይ ኮይኑ ኢልዎ? ኣጸቢቑ ይረአ ኢሉ። ኣምላኽ ይመስገን፣ ተገሊጹ ኣሎ። ስለዚ ብኡ እግዚኣብሔር እንታይ ይገብር እዩ? ካብቲ ፍርዲ ከምልጥ ዝኽእል የለን። ኤክስኪውዝ ዝበሃል ነገር ኣይክህሉን እዩ ማለት። ስለዚ ሰብ ብውልቃዊ ምግናፍ ብርሃንን ይረኽቡ ማለት እዩ። በቲ ነቲ ሓፈሻዊ ብርሃን ዝገበርካዮ ግብረ መልሲ። ምናልባት ገለገለ ሰባት ውልቃዊ ዝኾነ ብርሃን ይረኽቡ እዮም። ገለገለ ከዓ ሓፈሻዊ ዝኾነ ጀነራል ማለት ጀነራል እቲ ናይ ፍጥረት ኩሉ ዝዛረቦ ማለት እዩ። ፍጥረት ኩሉስ ናይ እግዚኣብሔር ክብሪ የዘንቱ ኢልና ኣሎ መጽሓፍ ቅዱስ። ናይ እግዚኣብሔር ኣእዳውስ ስራሕ ኣምላኽ እዩ ዘዘንቱ። ስለዚ ብኡ መጠን እንድሕር ደኣ ንኣምላኽ ረቨረንስ፣ ፍርሃት፣ ፍቕሪ እንድሕር ደኣ ሪኻ እግዚኣብሔር ሞር ስፐሲፊክ ዝኾነ ፍልጠት እውን ይገልጸልካ ማለት እዩ። ውልቃዊ ዝኾነ ተጓንፎ ንጳውሎስ ክፈርዶ ከሎ ባይ ዘ ወይ ኣብታ ግብረ ሃዋርያት ምዕራፍ 9 ኣብ ኣንፊ ብልሒ እንተ ድሓርሓርካስ ንርእስኻ እዩ ዝገደካ ኢልዎ ኣሎ። ኣይኮነን? እቲ ኣንፊ ብልሒ ኢልዎ ዘሎ ኦረዲ ረቪል ዝኾነሉ ነገር ነይርዎ እዩ፣ ተገልጸሉ ነገር ነይርዎ እዩ። ንእስጢፋኖስ ብእምኒ ቀጥቂጦም ክቐትልዎ ከለዉ ነቲ ምስክር የሱስ ክርስቶስ ዝኾነ ዲያቆን ማለት እዩ፣ ብእምኒ ቀጥቂጦም ከብሎ ከለዉ ገጹ ከም መልኣኽ እንታይ ክኾነ ከም ዝተንጸባረቐ፣ ገጹ ከም ዝተለወጠ፣ ዋላ ክዛረብ ከሎ እውን ዝሃቦም ዘረባ ዘረባ ሰብ ዘይኮነ ማለት ዝገብርዎ ኣይፈልጡን እዮም እሞ ሕደገሎም እንዳበለ ክኸይድ ከሎሲ እዚ ኦረዲ ኣብ ውሽጡ ርትዒ ጀሚሩ ነይሩ እዩ። ነዚኣ እዩ ኣንጻር እቲ ርትዕኻ እንድሕር ደኣ ኸይድካ፣ ኣንጻር እቲ ዝረኸብካዮ ብርሃን እንድሕር ደኣ ትኸይድ ኣለኻ ኾንካ ንርእስኻ እዩ ናይ መወዳእታ መጠንቀቕታ እያ ነይራ ማለት እዩ። ኣብኣ ግን ኢድ ሂቡ ጳውሎስ ማለት እዩ። ኢድካ ተደሂብካ ግን እንታይ ክኾነካ ኸሊ ማለት እዩ? ንፍርዲ ንኹነኔ ክኾነካ ይኽእል እዩ። ስለዚ ውልቃዊ ብርሃን ዝረኸበ በቲ ውልቃዊ ብርሃኑ፣ እንተደይኮነ ከዓ በቲ ሓፈሻዊ ዝኾነ ብርሃን እግዚኣብሔር ጽንፈ ለኻዊ ዝኾነ ብርሃን ንኹሉ ሰብ ሂቡ ኣሎ። ብኡ ሰብ ካብ ፍርዲ እንታይ ይከውን እዩ? ኣይከምልጥን እዩ። መመኽነይታ ከዓ የብሉን፣ መወዳእትኡ ከዓ ነቲ ዘብሎ ማለት እዩ። ስለዚ እቲ ከይፈለጠን መግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ ኢልና ኣሎ ጎይታና የሱስ ክርስቶስ። ብዙሕ ዝሃቦ ብዙሕ ይደልይዎ፣ ብዙሕ ዘማዕቆቦ ከዓ ኣብዚሖም ይደልይዎ እዩ። ስለዚ ከም መጠን እቲ ካብ እግዚኣብሔር ዝረኸብናዮ ብርሃን ከምኡ መጠን ከዓ ኢና እቲ ንፍረድ ማለት እዩ። ዋላ ንሰብ ኮራዜን እውን ከምኡ ኢሎም ኣሎ ማለት እዩ። ወይልኺ ኮራዜን፣ ወይልኺ ቤት ሳይዳ፣ እዛ ኣባኽን ተገብረ ሓይሊ ኣብ ጢሮስን ሲዶናን ተገይሩ እንተዝኸውንሲ ቀደም ማቕ ተኸዲነን ሓሙኽሽቲ ተነጺፈን ምተናስሓ ነይረን። እንታይ ዝብል ዘሎ? ንዓኻትክን ዝተዋህበ መጠን ብርሃንሲ ኣብ ሶዶምን ጎሞራን ኣይነበረን። ከምኡ ዓይነት ብርሃን ነይሩ ተዝኸውን ምናልባት እሰ እንታይ ምኾኑ? ምተነስሑ፣ ምተመልሱ ነይሮም። ምኽንያት የብልኩም እዩ ዝብል ዘሎ ማለት እዩ። ሶዶም ካብ ተፈርደት ንስኺ እውን ምኽንያት የብልኩም እዩ ዝብል ዘሎ። ስለዚ ብመዓልቲ ፍርዲ ግና ካባኻትክን ጢሮስን ሲዶናን ክቐልል እብለክን ኣለኹ። ኣቲ ቅፍርናሆም ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦልሲ ከተንከራርዊ ኢኺ። እዛ ኣባኺ እተገብረ ግብርታት ሓይሊ ኣብ ሶዶም ገይሩ እንተዝኸውንሲ ክሳዕ ሎሚ ምጸንሐት ነይራ። ብመዓልቲ ፍርዲ ግና ካባኽስ ምድሪ ሶዶም ከም ዝቐልል እብለኩም ኣለኹ። ስለዚ ጥራይ እቲ ፍርዲ ምኽንያት ዘይብልና ንኸውን ጥራይ ዘይኮናሲ እቲ ማግኒቲዩድ ወይ ከላይ እቲ ደረጃ ዕምቆት ናይቲ ፍርዲ እውንሲ ብመጠን እቲ ዝረኸብናዮ ብርሃን ከም ዝኾነ ይነግረና ማለት እዩ። ኦኬ፣ ሓምሻይ ናይ መወዳእታ በዚ ክውድየ፣ እቲ ፍርዲ ኣምላኽ ካብ ውሽጢ ንደገ እዩ። ብዙሕ ግዜ ብዛዕባ ፍርዲ ክንዛረብ ከለና ኣምላኽ ነቶም ኣብ ደገ ዘለዉ ጥራይ ዝምልከተና ኮይኑ ይስማዓና። መጽሓፍ ቅዱስ ክነግረና ከሎ ግን እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እሞ ቅድም ኣባና ካብ ዝጅምርሲ እቶም ንወንጌል ኣምላኽ ዘይእዘዙ ደኣ መወዳእትኦም እንታይ ክኸውን እዩ? እግዚኣብሔር ካብ ቤቱ እዩ ዝጅምሮ ፍርዲ ማለት እዩ። ካብ ቤቱ እዩ ዝጅምሮ። ካብ ቤቱ እዩ ዝጅምሮ ሕጂ ንክብል ከለና ብዛዕባ እንታይ ኢና ንዛረብ ዘለና? ብዛዕባ እቲ ናይ ዘለኣለም ፍርዲ ንዛረብ ስለ ዘለና ዝገርመኩም እታ ቀዳመይቲ ትግበር ፍርዲሲ ፍርዲ መንበር ክርስቶስ እያ። ቀዳመይቲ ናይ መን እያ? ናይ ኣመንቲ ፍርዲ እያ። ናይ ቅዱሳን ፍርዲ እያ። ስለዚ ማንም ሰብ ካብቲ ፍርዲ ኣየምልጥን እዩ። ኣብዚ ምድሪ እዚ ከለና እንተኾነ መጀመርያ እዞም ኣብ ደገ ዘለዉ ምፍራድካሲ እዚ እንታይ ኢሉ ጳውሎስ? ንዓቶም ኣምላኽ ክፈርዶም እዩ። እቲ ማእኸልና ዘሎ ግን እንታይ ክንገብሮ ኣለና? ክንፈርዶ ኣለና። ነቲ ጌጋ ጌጋ፣ ነቲ ቁኑዕ ቁኑዕ ክንብል ከም ዘሎና ብንጹር ይነገረና ማለት እዩ። ኣምላኽ ይመስገን። ብዛዕባ ዘለኣለማዊ ፍርዲ ክዛረብ ከሎ ከዓኒ ፍርዲ ኣብ ቤት እግዚኣብሔር ከም ዝጅምር ይነገረና። ስለዚ እቶም ንወንጌል ኣምላኽ ዘይእዘዙ ደኣ እንታይ ቦታ ክርከመሎም ኢሉ። ንዓና እውን ብመንፊት ዘሕልፍ ካብ ኮነ እግዚኣብሔር ንዓና እውን እንድሕር ጸባጸብ ኮይኑ ከም ውሉዱ ነቶም ነዚ ህይወት እዚ ሪጀክት ዝገበሩ ግን ኣዝዩ ዝኸፍአ ከም ዝኸውን ይነግረና። እቲ ፍርዲ ብዛዕባ እንታይ ከም ዝኾነ ክንሪኦ ኢና ደሓን። ኣጆኹም፣ ናይ ህይወትን ናይ ክስታይ ኣይኮነን። ህይወት ብክርስቶስ የሱስ ብናይ መስቀል ስራሕ ኢና ረኺብና። ነቲ ብናይ መስቀል ስራሕ ዝረኸብናዮ ህይወት ዝቕልብሶ ዝኾነ ይኹን ዓይነት ካልእ ነገር የለን ማለት እዩ። ኣምላኽ ይመስገን። ግን ኣምላኽ ግን ጻድቕ ስለ ዝኾነ ንኹሉ ብጽድቂ ክፈርድ ብግዲ ማለት እዩ። ዋላ ኣብቲ ጴጥሮስ እውን እቲ ኣቦ ኢልና ንጽውዖ እንታይ ከም ዝኾነ ንሱ ንኹሉ ዝፈርድ ኣምላኽ ከም ዝኾነ ነጊርና ኣሎ። ኣነ ግና ዘረባኻ ኢኻ ትጸድቕ፣ ዘረባኻ እውን እትኹነን እሞ ሰብ ዝዛረቦ ዘበለ ዘይጠቅም ዘበለ ኩሉ ብመዓልቲ ፍርዲ ጸብጻብ ክህበሉ እዮም እብለኩም ኣለኹ ይብለና። ስለዚ ሰብ ዘበለ ኩሉ፣ ኩላትና ማለት እዩ፣ ካብ ውሽጢ ስጋብ ደገ ማለት እዩ፣ ንዝዛረቦ ዘይጠቅም ዘበለ ዘረባ ኩሉ ሳብ ቅድሚ እግዚኣብሔር ጸብጻብ ዝህበሉ እግዚኣብሔር መዓልቲ መዲቡ ኣሎ ማለት እዩ። ስለዚ ኣንደበትና ንሓሉ፣ ኣተሓሳስባና ንሓሉ። ምኽንያቱ እንታይ ስለ ዘሎ? ፍርዲ ስለ ዘሎ። ክብሪ ንኣምላኽ ይኹን። ጸሊና። ሃሌሉያ። ጎይታ ነመስግነካ ኣሎና። ንባረኸካ ኣለና እግዚኣብሔር ዓቢ። ንስኻ ዓቢ ኣምላኽ ኢኻ። ፍርድታትካ ኩሉ ቅኑዕ እዩ። ኣብ ቅድሜኻ ኩሉ ነገር ቅሉዕ ጋህ ዝበለን እዩ። ካባኻ ዝሕባእ ዝስወር ነገር የለን ጎይታ። ዓቢ ኢኻ፣ ግርማዊ ኢኻ፣ ስልጡን ኢኻ። ስለዚ ኣቦ ኢልና ክንጽውዓካ ከለና እግዚኣብሔር ኣቦ ክንፈርሃካ፣ ክንፈርሃካ፣ ንዓኻ ፍቕራዊ ዝኾነ ኣኽብሮታዊ ዝኾነ ፍርሃት ከነርኢ እግዚኣብሔር ክትረድኣና ብሽም የሱስ ክርስቶስ ንጽሊ ኣሎና። መታን ክፈርህዎስ ይቕሬታ ምስኡ ኣሎ ተባሂሉ ከም ተጻሕፈ፣ መታን